ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. السلام عليكم ورحمة الله وبركاته. وصلى الله على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ተዓዘብትን ቴሌቪዥን ሰላም፣ ከመይ ትኾኑ? ከመይ ኣለኹም እንዳበልኩ ናብቲ ሰሙናዊ ዝኾነ መደብና ጉዳይ ዛዕባታት ኤርትራ ክመልሰኩም እየ። ክሳብ መጨረሻ ክትከታተሉና በዚ ይዕድመኩም። ናይ ሎሚ መደብና ካብቲ ዝሓለፈ ዝቐጸለ ኮይኑ ብዛዕባ ዝሙት ምስፍሕፋሕ ካልኣይ ክፋል እዩ ናይ ሎሚ መዓልቲ። ኣብ ናይ ሎሚ ንሪኦ ክፋል እንታይ እዩ? ዝተፈላለየ ናይ ዝሙት ዓይነት ከም ዘለዉ፣ ብፍላይ ዝሓለፈ ዘመን ኣብ ግዜ ሰይድና ሎጥ እውን ዝኾነ ጉዳይ ምስቲ ናይ ሎሚ ኣነጻጺርና ክንርኢ ኢና። እንታይ እዩ እቲ ኣግባባት ወይ ኣስባብ ንብሎ መንገድታት፣ ምኽንያታት ዝኾነ ናብ ዚና ዘእቱ ነገራት እንታይ እዮም ዝብሉ እውን ክንርኢ ኢና። ናብ ዝሙት ዝመርሑ ፊልምታት ዝኾኑ ናይ ሕብረተሰብ ጽቡቕ ክብርታትን ንምፍራስ ብዓበይቲ ሃገራት ዝድጎም ወይ ከዓ ዝሕገዝ ብኸመይ ክንከላኸሉ ንኽእል፣ ከምኡ እውን ነቲ ብፍላይ ኣብ ልዕሊ ሃገራት ጸቕጢ፣ ኣብ ልዕሊ ዝተፈላለዩ ሃገራት ዝግበር ጸቕጢ፣ ዝኸፍአ ናይ ዝሙት ፍቓድ ክህባ ይረኣያ ከም ዘለዋ ኣብዚ ሕጂ ግዜ ኩሉ ግልጺ ዝኾነ ውድባት ኣለዋ ማለት እየን። እዘን ውድባት እዚአን ንሕና ከም ሙስሊምን መጠን ብኸመይ ክንከላኸሎ ይግባእ ዝብል ኣልዒልና ናይ ሎም መዓልቲ ክንዛረብ ኢና። ምሳይ ነዚ ዛዕባ እዚ ማለት ኣልዒልና ክንዛረብ ዝዓደምክዎም ኣጋይሽ ኣብ ስቱድዮ ሸኽ ብርሃን ስዒድ፣ ከምኡ እውን ሸኽ ዓብዱልዓሊም ኢድሪስ፣ ኣብ ወፃኢ ኮይኑ ማለት እዩ ብቪድዮ ኮል ክረኽበና ኢንሻኣላህ። ስለዚ ነዚ ትከታተሉ ዘለኹም ኩላትኩም ዝኾነ ዓይነት ርእይቶ ተለኩም 00447947 831417 ኢልኩም ክትድውሉ ትኽእሉ ኢኹም። ከምኡ እውን ኣብ ናይ ኤልሳት ትከታተሉ 11555 ክትርእይዎ ትኽእሉ ማለት እዩ። ኣዳም ሰኒ ምሳኹም ዘለኹ ክሳብ መወዳእታ መደብና ምሳና ክትኮኑ ዕድም እንዳበልኩ መጀመርያ ንሸኽ፣ ናተይ ኩሉ ግዜ ኣብ ስቱድዮ ምሳይ ዝኸውን ሸኽ ብርሃን ስዒድ ሰላም ለካ። عليكم السلام ኣላህ ይሰልመካ። ورحمة الله وبركاته. እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ኸይር ዘለዎ ፕሮግራም ረቢ ግበሮ። ኣሚን፣ ኣሚን፣ ኢንሻኣላህ። ከምኡ እውን ምሳና ብቪድዮ ኮል ከምቲ ዝበልኩኹም፣ ሸኽ ዓብዱልዓሊም ኢድሪስ እንኳዕ ደሓን መጻኻ ኣብለካ። أهلا وسهلا بكم، حياكم الله وبياكم. ኣላህ ይሰልመካ። እንኳዕ ደሓን መጻእኩም ኩላትኩም ኣጋይሽ። ሸኽ ብርሃን፣ ምናልባት ብኣኻ ክጅምር፣ ኣብቲ ዝሓለፈ ግዜ ብዛዕባ ናይ ዝሙት ተዛሪብና ነርና። ኣላህ ስብሓነሁ ወተዓላ ከምቲ ዝብሎ ማለት ኣብ ሱረት ኣልኢስራእ፣ "ولا تقربوا الزنا إنه كان فاحشة وساء سبيلا"፣ ብሓፈሽኡ ርኢና ነርና ማለት እዩ። ዝሙት ማዕረ ክንደይ ሕማቕ ምዃኑ፣ ናብኡ ዘእትዉ ነገራት እውን ሓደ ሓደ ጠቒስካልና ነርካ ማለት እዩ። ሎሚ እቲ ካልኣይ ክፋል ናይዚ ኮይኑ፣ ዝሓለፈ ግዜ ክንደይ ዝሙት፣ ኣንዋዕ ናይ ዝሙት ወይ ከዓ ክፍልታት ናይ ዝሙት ክንደይ እዮም? ወይ ቅድሚ ጃሂልያ ክንብሎም ንኽእል፣ ኣብ ጃሂልያ ዝነበሩ ዝሙታት ተባሂሎም፣ ብጀካ እቲ ሓደ ሓላል ዝኾነ፣ እቲ ካልእ ዝሙት ዝበሃል ክንደይ ኣንዋዕ ኣለዉ? ክንደይ ዓይነት ናይ ዝሙት ተግባራት ኣለዉ? ናይ ዚና ተግባራት ኣለዉ? ነናቶም ከዓ ዕቁባ ዘለዎም ኮይኖም ማለት እዩ። الحمد لله والصلاة والسلام على رسول الله وعلى آله وصحبه ومن والاه. أما بعد، ብዘመን ጃሂልያ ዝሙት ብዙሕ ዓይነታት እዩ ነይሩ። እቲ ቀዳማይ፣ ከምዚ ሕጂ ንሕና ንፈልጦ፣ ሰብኣይ ምስ ሓላል ዘይኮነትሉ ሰበይቲ ይቐርባ፣ ወካብኣ ወልዕያዙ ቢላህ ብሓራም ይወልድ። እዚ እዩ ሓደ። እዚ ብዕርክነት ብገለመለ ዝተረኸበ ማለት እዩ። ካልኣይ ድማ ነይረን ከዓ ደቂ ኣንስትዮ ባንዴራታት ዘለወን ገዛ ከፊተን ነዚ ነገር እዚ ነብሰን ዝሸጣ። ነብሰን ዝሸጣ ከዓ ነይረን። ብዛዕባአን ሰይድና ሙሐመድ ሰለላሁ ዐለይሂ ወሰለም ይብል፣ "مهر البغي حرام، مهر البغي حرام።" ሳልሳይ ዓይነት ድማ ጓል ኣንስተይቲ ን10 ሰብኡት፣ ወልዕያዙ ቢላህ፣ ምስ 10 ሰብኡት ትድቅስ። ወድሕር ደኣ ጠኒሳ፣ ነቶም 10 ኣኪባ፣ ሓደ ካብኣቶም ትሓሪ ማለት እዩ። "ንስኻ ኢኻ ኣቦኡ" ትብል። ንሱ ድማ ላእ ክብል ኣይክእልን እዩ። ንምንታይ? እዚ ባህሊ እዚ በቲ እዋን እቲ እዋን ጃሂልያ ስለ ዝነበረ፣ መርሓባ ኢሉ ወልዕያዙ ቢላህ ይቕበል። እዚ ዓይነታት ምንዝርና ወዝሙት ብዘበን ጃሂልያ ነይሩ። ራብዓይ ከዓ እቲ ንሕና ንፈልጦ ወዲ ሰብ ከይዱ ካብ ቤተሰብ ናይ ሰበይቲ ይሓታ፣ ከም ስርዓት መርዓ ግበር ወይብል። እዚ ራብዓይ ዓይነት ክኸውን ከሎ ናይ መርዓታት፣ እዚ እቲ እስልምና ኣፍቂድዎ ማለት እዩ፣ ወሓላል ኮይኑ ወዲ ሰብ ካብ ቤተሰባ ንጓል ኣንስተይቲ ከይዱ ይሓታ፣ ኢላ ሓትት፣ ማህሪ ይኸፍል፣ ከምዚ ሕጂ ንሕና ዘለናዮ ማለት እዩ። እዚአን ኣርባዕተ እዚኣተን ብዘበን ጃሂልያ ነይረን ክብለኩም ይኽእል። ሰለስተ እስልምና ሓሪሞ ማለት እዩ፣ ንሓንቲ ከዓ ኣቢልዋ። ጠይብ፣ ናይ ዚና ምናልባት ምስዚኣ ተኣሳሲርና፣ ከም ዚና ምስ ሕጋዊት ዘይኮነ ጓል ኣንስተይቲ ዝራኸብ፣ እዚ ሓደ። ካልኣይ፣ ዚና መሓርም ዝበሃል ኣሎ፣ ማለት ኣብቲ ቤተሰብ ዝኾነ። እንደገና፣ እወ፣ እዚ ከምኡ እውን ዚና ክልተ ሓደ ዓይነት ጾታ ዘለዎም፣ ከምኡ እውን ኣብ እንስሳታት ዝግበር ዚና፣ እቲ ኣንዋዕ ናይ ዚና፣ እዚታት ከመይ ይግለጽ ይኽእል? እዚ እውን ዝበርትዐ ዚና እዩ። ዚና ኣልመሓርም ክበሃል እንከሎ ሓደ ሓደስ ካብ ሓደ ዝኸፍአ ማለት እዩ። እወ፣ ሓደ ካብ ሓደ ዝኸፍአ። ላኪን ዚና ኣልመሓርም ክንብል ከለና ክነብርሆም እንትን ወዲ ሰባት፣ ደቂ ሰባት፣ እሱ ከዓ ወዲ ሰብሲ ንቤተሰቡ፣ ምስ ቤተሰቡ ወልዕያዙ ቢላህ ዝሙት ክገብር። ንምሳሌ ምስ ኣዲኡ ወይ ምስ ኣሕዋቱ ወይ ምስ ደቁ ወይ ነታ ሓላል ዝኾነት ሰላም ክትብሎ ክትሪኦ ከም ሓትንኡ ከም እምኡ። እተን ክምርዓወን ዘይክእል። እተን ክምርዓወን ዘይክእል ማለት እዩ። ብሕግስ ክምርዓወን ዘይክእል እየን። ብሸርዒ ክምርዓወን ዘይክእል። ነዚኣተን ምስኣተን ዝሙት ድሕሪ ገይሩ ዓብይ ዚና፣ ዓብይ ገበን ገይሩ ኣሎ ማለት እዩ። መቕፃዕቱ ብና መቕታል እዩ። መቕፃዕቱ ብእስልምና መቕታል እዩ። ነስኣል ላህ ኣልዓፍያ ወሰላማ። እዚ ከዓ ወልዕያዙ ቢላህ ሓደ ካብቲ ዓብይ ዘንቢ ምርካብ ጥራይ ዘይኮነሲ ነቲ ሕብረተሰብ የበላሽዎ። ነቲ ሕብረተሰብ የበላሽዎ። ወላ ድሕር ደኣ ላ ቀደር ኣላህ ካብ ሓፍቱ ድሕር ደኣኒ ወሊዱ ወይ ካብ ኣዲኡ ከመይ ጌርካ እዚ ስተሮ ስተሮ ክበሃል እዩ? ኣይከኣልን እዩ። ላኪን ካብ ዝኾነ እንተ ደኣ ወሊዱ ሙምኪን ሰቲርዋ ነታ ቆልዓ ድማ ብቓላ ዝኾነሲ ከዕብዮ ይኽእል እዩ። ላኪን ከምዚ ክኸውን ከሎ ከመይ ገይሩ ክኸውን እዩ? ሊዛሊክ ክቕተል ኣለዎ። ናዓም። እዚ ሓደ ሓራም እዩ። ካልኣይ ድማ ምስ እንስሳ ከዓ በርዱ እስልምና መፂኡ ነታ እንስሳ ቅተልዋ ኢሉ። ምስታ እንስሳ፣ ምስ ድሙ፣ ምስ ከልቢ፣ ምስ ዝኾነ ወዘተ ድሕር ደኣ ዝሙት ገይሩ ወልዕያዙ ቢላህ እስልምና ነታ እንስሳ ቅተልዋ ኢሉ እስልምና እውን ኢሉ ኣቢሉ። ሕጂ እዚ ሓራም ከም ምዃኑ ኣፀቢቑ የረጋግፀልና ማለት እዩ። እዚ ከዓ ኩሉ ብምንታይ እዩ መፂኡ እንድሕር ኢልና፣ እቲ ሰብ ካብ ሓቂ ንላዕሊ ንረቢ ስብሓን ወተዓላ፣ ካብ ሓቂ ንላዕሊ ፍጁር፣ ካብ ሓቂ ንላዕሊ፣ ያኒ እንታይ ይበሃል እዚ ሕጂ? ተጃወዘ ልሓድ፣ ካብቲ ሕዱድ ናይ ረቢ ስብሓን ወተዓላ ሓሊፉ ሲ፣ ኣፀቢቑ ጠሊቑ ማለት እዩ። ንምንታይ ይብሉካ ረቢ ልዓለሚን ወላ ተቅረቡ ዚና ኢሉ። ወላ ተቅረቡ ዚና፣ ናብቲ ዚና ደብፅሕ ኣይትቕረቡ። ንዚና ደብፅሕ ከም ምርኣይ መሳሊ፣ ሰላም ምባል፣ ገለ ምናኡ ትብፅሑ። ኣብ ዚና እንድሕር ደኣ በፂሕካ፣ ወልዕያዝ ቢላህ፣ ላ የዝኒ ዛኒ ሒነ የዝኒ ወሁወ ሙእምን ኢሎም በዓል ሰይድና መሓመድ ሰለላሁ ዐለይሂ ወሰለም። ኣብዚ ደረጃ እዚ ሰብ እንድሕር ደኣ በፂሑ ምስ ቤተሰቡ ወልዕያዝ ቢላህ ዝሙት ትገብር ወይ ከዓ ምስ እንስሳ፣ ማዕናቱ ዓብዪ መቕፃዕቲ ክወርዶም እዩ ማለት እዩ። ባረከላሁ ፊክ ሸኽ ብርሃን። ሸኽ ዓብዱልዓሊም፣ እንሻኣላህ ትሰምዓኒ ክትህሉ። ወሰማዕካ ኣለኹ። ምናልባት ኣብዚ ዝገለፆ ሕጂ ሸኽ ብርሃን፣ ሓደ ካብቲ ዚና ንባዕሉ ስኒ ከም ደረጃታት ክንብሎ ኣይንኽእል ኢና። ምናልባት ሓደ ካብ ሓደ ዝኸፍአ ንታሕቲ ዝወደቐ ደረጃ ኣለዎ ክንብል ንኽእል ማለት እዩ። እሱ ከዓኒ ከምቲ ዝተፈላለየ ዚና መሓርም ወካልእ ኣቢሉ። እዚ ምናልባት ምስቲ እዚ ጉዳይ እዚ ምምፅኡ ምስ ናይ ሰይድና ሎጥ እንድሕር ርኢናዮ ኣብቲ ግዜ እቲ ዝነበሩ ህዝቢ ምስ እዚ ሕጂ ዘሎ ይቕፅል ድዩ ዘሎ? እዚ ጉዳይ እዚ ደው ኣይበለን፣ ሽዑ ምስ ጀመረ ይቕፅል እዩ ዘሎ ማለት እዩ። ምናልባት ቀፃሊ እውን ክህልው ይኽእል እዩ ማለት እዩ። እዚ ጉዳይ እዚ ግን እስኪ ብዛዕባ ናይ ኣብ ሰይድና ሎጥ እውን ዝነበረ እቲ ጉዳይ ከመይ ኣጋጢሞ፣ ንሱ ብኸመይ ከ ተፈቲሑ፣ ኣላህ ስብሓን ወተዓላ ከመይ ኣቢልዎም፣ ምናልባት ኣብዚ ትነግረና። ሸወያ ይቋረፀኒ ኣሎ። ካልኣይ እቲ ብዛዕባ ሎጥ ዓለይሂ ሰላም፣ ረቢ ንዕኡ ኣብ ህዝቢ ልኢኽዎ ሓደ እቲ ዓብይ ገበን ዝገብርዎ ነበሩ። እንታይ እዩ እንተኢልና፣ እቲ ናይ ሓዳር ናይ ኖርማል ስጋዊ ርክብ ረቢ ደፍቀዶ በቲ ቁኑዕ መገዲ ገዲፎም፣ እንታይ ደኣ ሰብኣይ ምስ ሰብኣይ ወይ ጓል ኣንስተይቲ ምስ ጓል ኣንስተይቲ ምርኻብ ንመጀመርታ ግዜ ኣብዚ ዓለም እዛ መሬት እዚኣ ካብ ድፈጥራ ረቢ ድፈጸሞ ተልዩ እዚኦም ቀውሙ ሉጥ ይበሃሉ ማለት እዩ። እዚ ኸኣ ኣብቲ ግዜ ናይ ኢብራሂም ነቢዩና ኸሊሉላህ ኢብራሂም ዓለይሂ ሰላም ዝነበረ እዋን እዩ። እቲ ግዜኡ ንሕና ክንፈልጥ ኮይንና። ስለዚ ቀሊል ነገር ኣይኮነን። ቅድሚ ሙሳ ወቅድሚ ዒሳ ወቅድሚ ያሕያ ኩሎም ነቢያት ድሕሪኦም ድመፁ እዮም። ስለዚ እዚ ሓድሽ ነገር ኣይኮነን፣ እንታይ ኣሽሓት ዓመት ዝገበረ እዩ ማለት እዩ። እዚ ነገር እዚ ፈፂሞም፣ ከይኣክል ነዚ ነገር እዚ ድነፀገ ፅፈት ድደሊ ድነበረ፣ ሉጥ ዓለይሂ ሰላም ከምኡ እውን እቶም ምስኡ ተኸተልቱ እንታይ ከም ገበኛታት ገይሮም ኣብ ማእሰርትን ኣብ መውቃዕትን ኣብ ምስጓጉን በፂሖም ማለት እዩ። በል እዚ ጥራሕ ከይኣክል ከማን እገዳ ከማን ገይሮምሎም። ምክንያቱ ነዚ ነገር እዚ፣ ስለ ድነፀግዎ ኣኽሪጁሁም ሚን ቀርየትኩም ኢነሁም ኡናሱን የተጠሃሩን ኢሎሞ። ነቲ ጌጋ እዩ እዚ ነገር እዚ በቲ ቁኑዕ መገዲ ንኺድ፣ እዚ ሕማማት ከምፃልና ክእል እዩ፣ ፈጣሪ ከምዚ ገይሩ ይፈጠረናን እቲ ናይ ዘርኢ ምቕፃል እውን ክቋረፅ ይኽእል እዩ፣ ብዙሕ ሳዕቤናት ክመፅእ ይኽእል ምስ በለኹም ካብዚ ወይ እዚ ነገር እዚ ንብሎ ዘለና ትቕበልዎ ወይ ከዓ ካብዚ ሃገርና ውፁ። ካብ ሃገርካ፣ ካብ መሬትካ፣ ካብ ህዝብኻ፣ ካብ ሃብትኻ፣ ካብ ንብረትካ ኩሉ ክትስጎግ ከለኻ ብምንታይ እዚ በቲ ደኣመንካዮ ቁኑዕ መገዲ ኢልካ ምኻድ ማለት እዩ። እዚ ነገር እዚ ሽዑ ጀሚሩ ሕጂ ከዓ እንዳኸፍአ እንዳኸፍአ ክሳብ ሕጂ ይኸይድ ኣሎ። ኣብቲ እዋን እቲ ምናልባት ከምዚ ናይ ሕጂ እቲ ናቶም ኣነባብራ ነበረ ንእሽትለይ ከተማ ክትከውን ከላ ኩሉ ኣብኡ ዝርከብ ይፈለጥ ነይሩ ክኸውን ይኽእል እዩ። ላኪን ኣብዚ እዋንና እዚ በፂሕና ዘለና እንድሕር ርኢና እቲ መቐፀልታ እንታይ ኮይኑ ሕጂ ክሳዕ፣ በጃሓ ተወሲኽዎ ኣብ ፓርላማን ወይ ኣብ ናይ ሚኒስትርታት ደኣኽሉ ዓው ኢሎም ኣብ ቲቪ እንዳወፁ ኣነ እስቶ እዩ ሰበይተይ ይብለካ ንወዱ። ወድን ወድንስ እዚኣ ሰበይተይ እዚ ሰብኣይ ኣይና እዩ ሰብኣይ ኣይና እዩ ሰበይቲ ከመይ ጌርካ ኢኻ ክትርድኦ ኣብ ሓንጎልካ ፀገም ይኾነካ። ግን ኣብ ቲቪ መፅእ በል ክሰኣኣሉ ክመፁ ከሎ ኩሉ ዋሕድ ኣብዚ ናይ ፓርቲ ናይ ሚኒስትራት ገለመለ ተመሪፁ ክመፅእ ከሎ መፂኡ እሱ፣ ኩሉ ዋሕድ መምስ ሰበይቲ ከሎ ሓደ ትሪኦ ምስ ሓደ ሰብኣይ ተመዓርዮም መፂኦም እዚ መሰልና ይብሉኻ። እቲ ሕግታት ከማነይ ተቐይሩ በል ዝኸፍአ ጉዳይ በፂሕዎ ዘሎ ድማ እንድሕር ደኣ ርኢ ኣቢልናዮ ሕጂ እዚ ኣብ ሓደ ሓደ ክልተ ቤተክርስትያን ሰብኣይ ንሰብኣይ የማራዕዎ ኣሎ። ያኒ እንታይ ዓይነት እምነት እዩ እዚ? እቲ እምነት ፅሑፍ ኩሉ ከልኪልዎ፣ እቲ ባህላዊ ኩሉ ከልኪልዎ፣ ኩሉ ነገር ዘፅዩፍ ዝኾነ ነገር ላ ኣብ ቤተ ክርስቲያን መጺኡ ሰብኣይ ንሰብኣይ የመራርዑ ወይ ሰበይቲ ንሰበይቲ የመራርዑ። እንታይ ተበልካዮም እዚ ጸገማት ናይ ጂን ኣለዎም ይብሉካ። ሓደ ክልተ ድማ እቲ ናይ ሓንጎል መጻወቲ ቃል፣ ፈጣሪ ጎይታ ኩሉ ቅኑዕ ገይሩ እዩ ፈጢርና። ጸገም ናይ ጂን ድበሃል የለን። ኣይዋ፣ ሓደ ክልተ ኣካለ ጎደሎ ክህልውና ክእሉ ኮኑ። ሓደ ክልተ ሓንጎሎም ጽቡቕ ደይቅበል ክእሉ ኮኑ። ላኪን ኣብዚ ጉዳይ እዚ እትረፍ ዶ ወዲ ሰብ እንስሳ ከማን ደይፍጹሞ እዩ እዚ። እንስሳ ከማን ናብ ከምኡ ደኣ ምሰለ ኣይከይድን እዩ። በል ጊራ ከማን ኣለዎ ሓታ እቲ እንስሳ። ላኪን ንሕና ሕጂ በጺሕናዮ ዘለና እዋን እዚ ኣብዚ ዴሞንስትሬሽን እንዳገበርካ ባንዴራታት እዚአን ናይ ቆስ ቆዛሕ ከም ናቶም ሎጎ ገይሮም ወሲዶማ ዘለዉ ሸውዓተ ሕብርታት ድያ ዋላ ሸሞንተ ሕብርታት፣ ብዛዕባኣ እንድሕር ገለ ኢልካ ክሳዕ ኣብ ቤት ማእሰርቲ ክሳዕ ኣብ ቤት ፍርዲ ትበጽሓሉ ኮይኑ ሕጂ ንሓደ ሰብ ወዲ ሰብ እዚ ኣቢልካ። ስለዚ እዚ መንግስታት ናይ ዓለም ዳርጋ ዝበዝሕ ሕጂ ደጊፈንኦ። እቲ ዝኸፍአ ነገር ከማን ኣብ ካልኣት እቶም እምነት ኣለዎም ዝበሃሉ ቦታ ከም ሚድል ኢስት ይኹኑ ወይ ከም ኣፍሪካ ወይ ከ እቶም ኣብ ኤስያ ኤስት ኣስያ ብዛዕባ ሃይማኖታት ገና ክሳብ ሕጂ ክብረት ዘለዎ ኣብኦም ከማን እዚ ነገር እዚ እንዳኣተወ እንዳኸፍአ ይኸይድ ኣሎ። ሕጂ ብዛዕባኡ እስኻ ሙንከር ንኽትብል ክሳብ ኣብ ጸገም ትበጽሓሉ ጉዳይ በጺሑ ኣሎ ማለት እዩ። ኣብ ማእሰርትን ኣብ መቕጻዕትን ትበጽሓሉ። እዚ ነገር እዚ ጽፉፍ ኣይኮነን። ሰብኣይ ንሰብኣይ ክምርዓው ጽፉፍ ኣይኮነን ተኢልካ ኣብ መቕጻዕቲ ትበጽሓሉ ኣብ ዝበዝሕ ሃገራት፣ ብፍላይ ከዓኒ ምስዚ ናይ ሲዳዋ ተባሂሉ ብኮርት ናቶ ኣጸዋውዓ ዝጽዋዕ ኣብ 79 ክሳዕ 81 ዝገበርዎ ስምምዕ ክሳዕ ሕቡራት መንግስታት ወይ ደጽደቆኦ። እሱ ከዓ እንታይ እዩ? ሓደ ሰብ ወዲ ሰብ ጓል ኣንስተይቲ መሰላ እዩ ድላያ ክትገብር ኣብ ኣካላታዊ፣ ወዲ ተባዕታይ እውን ኣውቶማቲክ እዩ ምስኡ መሰሉ ኮይኑ ኣሎ ማለት እዩ። ከምዚ እንዳበልካ ንብዙሕ ጽቕጠታትን ደይ ባህልን ደይ ቅኑዕ ነገራትን ሕማም ደምጽእን ንህዝቢ ንዓለም ደጥፍእ እዩ እዚ ጉዳይ እዚ። ሰብኣይ ንሰብኣይ ንስካ ሕራይ ይመራዓው ከምቲ ድብልዎ ዘለዉ። እቲ ውላድ ከመይ ገይሮም እዮም ከምጽዎ? ወቲ ቆልዓ ኸኒ እንታይ ዓይነት መንታሊቲ ሒዙ እዩ ክዓቢ? መን እዩ ኣቦኻ? መን እዩ ኣዴኻ ኢልካስ እንታይ እዩ ክብል? ጆን ጃክ ኣቦ እዮም፣ ኣቦይን ኣደይን እዮም ክብለካ ከሎ ከመይ ኮይኑ ይስምዖ? ወይ ድማ ኤሊዛቤት ጃክሊን እዚአን ክልቲአን ኣቦይን ኣደይን እየን። መን እዩ ኣቦ መን እዩ ኣደ? እዚ እቲ ሚዛን ይጋማጠል ኣሎ ማለት እዩ። ካብ መጠን ንላዕሊ እቲ ቆልዓ ከማና ናብ ሕማቕ ጸገም እዩ ክዓቢ። ኣብዚ ከምዚ ዝኣምሰለ ስድራ ቤት ኣሎ። ሕጂ ኣብዚ ዘለናዮ እዋን ብፍላይ ካብዚ ዌስት እቲ ፎርማት ኩሉ እንዳቀየርዎ እዮም ከይዶም። ቅድሚ ሕጂ ናትካ እንታይ ሽሙ ጀንደር ናትካ እንታይ ኢልካ ትሕተት ነርካ፣ ሜል ኦር ፊሜል ጥራሕ ትብል ነርካ። ሕጂ ሰለስተ ኣርባዕተ መፅዩ። ክነግር ኣይደልን እየ፣ ፊሜል እየ፣ ሜል እየ፣ ወይ ድማ ኣነ እንታይ ሽሙ እየ፣ ሆሞ እየ ወይ ዝኾነ ኢልካ ክትፅሕፍ ክሳዕ ክንዲ ዝበፂሑ። ክሳዕ ኣብዚ ናይ ፓስፖርት ኣፕሊኬሽን ገለ መለ ክትመልእ ከለኻ ኣብ ናይ ዝኾነ ናይ መንግስታት ሕጂ ኩሉ እዚ ነገራት ዝተቀያይሩ ኣሎ። ጠይብ፣ ዓብዱልዓሊ፣ ምናልባት ክምለሰካ እየ። ምናልባት ሸኽ ብርሃን ኣብዚ፣ ንኣብነት ሃገራት ሎሚ ሕጂ ንሕና ክንዛረብ ከለና ብዛዕባ ዚና ዳርጋ ኣብ ዓለም ዘሎ እዚ ብሕልፊ ሃገርና ብዛዕባ ዚና ኣይፈልጥን ማለት ኣይኮነን። ይፈልጥ እዩ፣ ዳርጋ ዝበዝሕ ህዝቢ ይፈልጥ እዩ። ግደፍ ዶ እቲ ሙስሊም ማለት እዩ፣ እቲ ካልእ ሕብረተሰቡ ንፈልጥ እዩ እንታይ ምዃኑ ዚና፣ ዝሙት እንታይ ምዃኑ ይፈልጥ እዩ። ሕጂ ኣብ ካልኦት ሃይማኖታት ሰንጢቖም ኣትዮም ማለት እዩ። እዚኦም ሕጂ ንብሎም ዘለና ጸቕጥታት ዝገብሩ ወይ ትካላት፣ NGO ዝበሃላ ኣለዋ። ትካላት ማለት እዚ NGO ዝበሃላ ከምዚ እንታይ ሽሙ መንግስታዊ ትካላት ዘይኮና ማለት እየን፣ ንበይነን ዝሰርሓ። እዚኣተን ሕጂ ሰንጢቐን ሰንጢቐን ኣብቲ ሃይማኖታት እንዳኣተዋ ድሮ ነቶም ክርስትያን ኣትዮሞም ማለት እዩ። እሳቶም ሕጂ እቶም ቤተ ክርስትያን ባዕላቶም ከማራዓዉ ጀሚሮም ኣለዉ። እዚ ሕጂ ሰንጢቖም እንዳኣተው እንዳባላሸው ኣብኡ ኣትዮም ኣለዉ ማለት እዩ። ንሕና ከም ሙስሊሚን መጠን ኣብ ዝተፈላለየ ሃገራት ሙስሊሚን ጸቕጥታት ትግበር እዩ ብዝተፈላለየ መልክዕ ማለት እዩ። ወላ ኣብ ሃገርና እውን ጸቕጥታት ትግበር እዩ። ጓል ኣንስተይቲ መጠን፣ ጓል ኣንስተይቲ ዘይትወፅእ ዝነበረት ትወፅእ ኣላ። ሎሚ ሳዋ እውን ኣሎ፣ ሓደ እቲ ዓብዪ ጸገም ሳዋ ናብኡ ከይዳ እንታይ ከም ትኸውን ዘይትፈልጠሉ ማለት እዩ። ካብኡ እንታይ ሒዛ ትመፅእ ኩሉ ዝፈልጦ ማለት እዩ። ስለዚ እዚታት ነገራት ሕጂ ክንከላኸሎ እንድሕር ኮይንና ከም ሙስሊሚን መጠን መሰላት ኣሎ ክትከላኸለሉ ዝኽእለካ ባይታ ክህልወካ ኣለዎ። ንኣብነት ሕጂ እቲ ኣውቃፍ ከም ድሌቱ ክሰርሕ ክኽእል ኣሎ። እቲ ኣውቃፍ ንባዕሉ ከም ድሌቱ ክንቀሳቐስ ነቲ ሙስሊም ከምህሮ ክኽእል ኣሎ። ሕጂ እሳቶም እንታይ ይገብሩ ኣለዉ ማለት እዩ? ነዚታት ይሰባብርዎ ኣለዉ። እንዳሰባበሩ ሕጂ ኣብ መንጎ እቲ ዑለማን ኣብ መንጎ እቲ ህዝብን እንታይ ይገብሩ? ጋብ ገብሩ ማለት እዮም። ከም ዘይራኸቡ ገብሮ። እቲ ሰብ ሕጂ ኣብ ምንታይ ይኣቱ? ኣብ ዘይምፍላጥ ይኣቱ። እንታይ እዩ፣ ናበይ ክኸይድ እዩ? ገለ ዘይፈልጥ ሕብረተሰብ እንዳኾነ ኣቱ ማለት እዩ። በዚ ምኽንያት ብዙሕ ናይ ዝሙት ከም ዓዲ እዩ እንዳወሰዶ ኸይድ ኣሎ ማለት እዩ። ስለዚ በዚ መሰረት ሕጂ ንሕና ምናልባት ከም ኢትዮጵያ እኮ ብዙሕ ኣለና እንተዘይበልና ከም ኤርትራውያን መጠን፣ ብዙሕ ክብርታት ኣሎ ንድሕሪት እንድሕር ተመሊስካ። ግን ማዕረ ክንደይ ሕጂ እቲ ዝሙት ኣብ ኤርትራ ሰፊሕ እዩ ዘሎ? ሃል ከም ግልፂ ዝኾነ ሰፊሕ ዝኾነ ነገር ኣለዎ ድዩ ከዛርብ ዝኽእል ኣብ ሃገርና? ሕራይ፣ ሕቶኻ ኣሕፅር ኣቢልካ ጠቕልል ኣቢልካ እስኪ ኣረዳእኒ። ኦኬ። ኣብ ኤርትራ ሕጂ ንሕና እዋ። ዝተፈላለየ ሃገራት ፀቕጥታት እናገበሩ ነቲ ዝሙት የስፋሕፍሕዎ ኣለዉ። ፅቡቕ። ኣብ ሃገርና እውን ከምኡ ምስ ከምኡ እውን ሕፋሓት ኣሎ። ኣሎ። እዋ። ሕጂ ንሕና ከም ሙስሊምን መጠን ማለት እዩ፣ ከም ሙስሊምን መጠን እዚ ዓይነት ምስፍሕፋሕ ንኸይህሉ ክንገብሮ ዝግባአና ነገር እንታይ እዩ? እንታይ እዩ? ተማም። ለማ ነገር ብዛዕባ ናይ ሕኩም፣ ሓደ ሰብ እታ ቀዳመይቲ ሕቶ ማለት እዩ፣ ዚና ልመሓርም ምስ ቤተሰቡ ዝሙት ተደኣ ገይሩ እንታይ እዩ ሕክሙሁ ኣብ ሸርዕ ኢልና፣ ሓራም ጥራይ ዘይኮነሲ ሓድሁ፣ ሸርዕ፣ ኣክተሊፎም ዑለማ። ሕጂ الإمام مالك وإمام الشافعي وأبو حنيفة حده حد الزاني ይብለካ። እንተ ደኣ ምርዑቶ ኮይኑ ብእምኒ ይድርበ ክሳዕ ዝመውት፣ እንተ ደኣ ምርዑቶ ደይ ኮይኑ ከዓ፣ 100 ኩርማጅ ሕቑኡ ይውቃዕ፣ 1 ዓመት ይእሰር። ላኪን በዓል الإمام أحمد، رواية عن الإمام أحمد والحنابلة ወገለገለ ፈላጣት ዑለማ ከኣብሉ፣ ምርዑ ይኹን ምርዑ ኣይኹን እቲ ሕክም ናቱ ክቕተል ኣለዎ እዮም ዝብሉኻ። እወ፣ ምርዑ ይኹን ምርዑ ኣይኹን እቲ ሕክም ናቱ ክቕተል ኣለዎ። ንምንታይ? ገዛ ቤተሰብ ስለ ደበላሹ፣ እዚ ምብልሻው ድማ ክዕረ ስለ ደይክእል ክቕተል ኣለዎ ይብሉ። بس أنا بدي أحيي መስረጃ تكالي ናቶም ምናልባት ከዓኒ ንዚኣ من زنى بمحارمه فاقتلوه ሓዲስ ዓብዱላህ ብን ዓባስ ضعيف እዩ። ላኪን ካልእ ሓዲስ ኣሎ ድማ صححه الألباني። እሱ ከዓ ሓደ ሰሓቢ ናበይ ትኸይድ ኣለኻ ኢሎም ምስ ሓተትዎ፣ ናብ እከለ ወዲ እከለ ይኸይድ ኣለኹ፣ ምስ ሰይተብኡ ዝሙት ገይሩ እሞ ሰይድና መሓመድ ቁተሎ ወገንዘቡ ሰሓቦ ኢሎሙኒ ንዑ ክፍፅም ይኸይድ ኣለኹ። صححه الإمام الألباني። እጂ እዚ ኺላፍ እዚ እንታይ የረዳእካ? እቲ ዚና መሓርም ብጣዕሚ፣ ሓደ ካብቲ ዓብይ ገበን፣ ዓብይ ዘንቢ ከም ምዃኑ፣ ከቢራ ምን ከባኢር ዙልም ከም ምዃኑ ይረጋግፅ። ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ ኣዩ ዘንቢ ኣዕظም ኢሎም ምስ ተሓተቱ፣ እንታይ እዩ እቲ ዝኸፍአ ዘንቢ፣ እቲ ዝዓበየ ዘንቢ ኢሎም ምስ ተሓተቱ፣ ኣን ቱሽሪከ ቢላህ፣ ብረቢ ሽርካ ክትገብረሉ። ቂለ ثم ኣይ፣ ካልኣይ ግዜ እንታይ ኢሎም ሰይድና መሓመድ ዓለይሂ ሰላቱ ወሰላም፣ ኣን ቱዛንያ ቢሓሊለተ ጃሪክ። ቱዛንያ ድማ እንታይ ማለት እዩ? ብዝተፈላለየ መጠን ጌርካ መንገዲ ነታ ሰይቲ ጎረቤትካሲ ኣብ ዝሙት ከም ተውድቓ ትገብር። እዚ ሓደ ካብቲ ዓብይ ዘንቢ እዩ። ምስቲ ሽርካ፣ ረቢ ስብሓነ ወተዓላ መቓፅዕቲ ክትገብረሉ ምስኡ ኣቃሪቦሞ ሰይድና መሓመድ ሰለላሁ ዐለይሂ ወሰለም። እዚታት ከብርህ ዝደለየ ማለት እዩ። እቲ ሕኩም ናቱሲ፣ ደሰንብድ እዩ። ደሰንብድን ነብስኻ ቀሽዓሪራ ዘውርደልካ ማለት እዩ። نسأل الله العافية والسلامة። እወ። ብዛዕባ ካልኣይቲ ሕቶ እታ ዝበልካያ፣ እቲ ሕብረተሰብናሲ እንታይ ክገብር ኣለዎ? ገለ ደሊኻ? እወ፣ መሰጋገሪት ኣላትና እሞ ሕራይ። ተመሊስና ንምለስ። ተመሊስና ንምለስ። እወ፣ ክቡራት ሰማዕትና፣ ድሕሪ እዛ መሰጋገሪት ክንምለሰኩም ኢና። ምሳና ጽንሑ። إريتريا يا درة البحر ويا منارة الجنوب. مسلمون دعاة سلام، نهجنا حب ووئام، نلتقي برحاب الله والأخوة في الإسلام. مسلمون دعاة سلام، دعاة سلام، حب ووئام، نلتقي برحاب الله والأخوة في الإسلام. بلد العليا، مجدك يحيا. بلد العليا، مجدك يحيا. يا إريتريا. مسلمون بكل يقين، إخوة وحدنا الدين. مسلمون بكل يقين، إخوة وحدنا الدين. صفنا بالله متين، صفنا بالله متين. دربنا درب بسام، دربنا درب بسام. مسلمون دعاة سلام، نهجنا حب ووئام، نلتقي برحاب الله والأخوة في الإسلام. بلد العليا، مجدك يحيا. بلد العليا، مجدك يحيا. يا إريتريا. مسلمون وطنيون في العلا إريتريون. مسلمون وطنيون في العلا إريتريون. نعشق الوطن الميمون، نعشق الوطن الميمون. نبتني فيه الأحلام، نبتني فيه الأحلام. مسلمون دعاة سلام، سلام. نهجنا حب ووئام، نلتقي برحاب الله والأخوة في الإسلام. بلد العليا، مجدك يحيا. بلد العليا، مجدك يحيا. إريتريا يا درة البحر ويا منارة الجنوب. ኣሰላሙ ዓለይኩም ክቡራት ተኸታተልቲ፣ ተመሊስናኩም ኣለና ድሕሪ እዚ መሰጋገሪ። ሸኽ ብርሃን፣ ማለት ደው ኣቢልናካ ነርና፣ ናይ ቀዳማይ መሰጋገሪ፣ ክትቅጽል ትኽእል ኢኻ። ሕራይ። ኣልሓምዱሊላህ፣ ረቢ ስብሓነ ወተዓላ ኣዚዝና ንሕብረተሰብና ክንእክብ፣ ደቅና ክንእድብ፣ ወዕርድና ክንሕሉ። ረቢ ይብል ኣብ ክቡር ቁርኣኑ፣ يا أيها الذين آمنوا قوا أنفسكم وأهليكم نارا وقودها الناس والحجارة. ዝኾነ ይኹን ነቲ ዕርድና ድሃሲ፣ ንሕና ከም መጠን ኣስላም ክንከላኸል ኣለና ንዕርድና። ነቲ ንዓና ንዕርድና ከኣ ዝጎድኣና ክንነጽጎ ኣለና። ላኪን ኣብዚ ደረጃ ክንበጽሕ ላቡድ ንሕና ሓደ ክንከውን ኣለና። ገሌና ሕራይ ይብል፣ ገሌና ላእ ድብል ተኾይኑ፣ እቲ ጸላኢ ናይ ዲን ናይ ሃይማኖት ክወግኣና ክእል ማለት እዩ። ስለዚ ላቡዳ ከሊማ ናይ ሙስሊሚን ሓደ ክኸውን ኣለዎ። ካልኣይ ኩሉ ከኣ ኣስላማይ እዚ መስኡልያ እዚ ኣብ ቅድሚ ረቢ ስብሓነ ወተዓላ ከም ዝሕተተሉ ክፈልጥ ኣለዎ። كلكم راع وكلكم مسؤول عن رعيته። ንሕና ንደቅና እንተ ደኣ ኣኪብና፣ ንደቅና እንድሕር ጽቡቅ ጌርና ኣዕቢና፣ ኣብ ሕማቕ በፍጹም ኣይወድቃን እየን። ላኪን ንሕና ተሳሁል ተሊና ተኾይኑ፣ ንሕና ንገዛእ ርእስና ዔብ ተሊና፣ ውሳተን እውን ክኣትዋ ክእላ እየን። ሕጂ እቲ ሒጃብ ላቡዳ ኣብዚ ሸኽ ብርሃን፣ ማዓለሽ፣ ተኣሽሙ ክንገብሮ፣ ያኒ። ሕራይ። ምኽንያቱ እንታይ እዩ ዘሎ ሕጂ ክንፈልጥ ኣለና ክንብል ከለና፣ ሕጂ እቲ ጸገም ዘሎ ንኸይፈልጥ እዩ ተገይሩ ዘሎ። እንድሕር ፈሊጡ ምናልባት ክከላኸል ይኽእል ይኸውን። ግን ሕጂ ንኸይፈልጥ ዝግበር ነገራት ኣሎ። ዝሙት ሓራም ብምዃኑ ዝኾነ ሰብ ዝስሕቶ ሰብ የለን። ላ ኣብቲ ታዕሊም ዲኒ፣ ኣብ ኩሉ ጉዳይ ማለት እዩ። እዚ ኣብ ተርቢያ ኢኻ ዘለኻ ንስኻ። ኣብ ተርቢያ። እምበረይ ኩሉ እስላማይ ሰብኣይን ሰበይትን፣ ኣቦታት ይኹኑ፣ ኣዴታት ይኹና፣ ኣሕዋት ይኹኑ፣ ደቅና ይኹኑ፣ ኩሉ ሰብ ፈልጥ እዩ ሓራም ከም ምዃኑ። ወላኪን ኣብቲ ኣተዓባብያ ጓል ኣንስተይቲ ክትዓቢ እንከላ ምስ ዓርካ፣ ምስ ጎረቤታ፣ ላ ሒጃብ የለ፣ ወላ ሰብኣይ ብምዃኑ ኢልካ ምሕፋር የለ። እተው ኣርሕቡ፣ እሂ ምስ መን ከይዳ፣ ምስ ጎረቤታ ከይዳ፣ ገለመለ ክበሃል፣ እዚ ዓዲ ክሪኦ ከሎ እቲ ሰብ፣ ነቲ ዲን ረቢ ስብሓን ወተዓላ ዘውረዶ ንዕኡ ረሲዑ፣ ኣብቲ፣ ከም ባህልና ንሕና ልብና ጽሩይ እዩ ኢልካ፣ ነቲ ዲን ምንዓቅ ነቲ ብባህሊ ምስራሕ፣ እዚ እዩ ረቢ ስብሓን ወተዓላ ዘቆጥዓና ዘሎ። እዚ ረቢ ዘቆጥዖ ወረቢ ንዓና ዘቀጽዓና ዘሎ ስብሓንሁ ወተዓላ። ኢድ ገባሪት ጸናሒት። ኢድ ገባሪት ጸናሒት። ብዘበን ጥልያን ይኹን ብዘበን ብሪጣንያ ይኹን ክንደይ ሰባት ካብ ሕብረተሰብና፣ ብወሰን ወሊዶም ካብ ክስታን። እዚ ተረኺቡ ዶ ኣይተረኸበን? ይርከብ እዩ። እዋ። ተረኺቡ ብዓድና። ኢላ መን ረሒመ ላህ። ኩሉ ሰብ ኣይንብልን ኢና። ዓድና እውን ክንደይ እውን ተርቢያ ኣሎ፣ ክንደይ ትዕግስቲ ኣሎ፣ ክንደይ ጽፉፋት ቤተሰብ ኣሎ። እዚኣቶም እውን ዝወደቑ ኣብዚ ውሕዳት እዮም። እቲ መብዛሕትኡ ኣልሓምዱሊላህ ጽፉፍ ጽሩይ እዩ። ያኒ ንሕና እውን ንሕብረተሰብና ንወቅስ ኣይኮን። ላኪን ኣሎ። እዚ ነገር እዚ ሕማቕ ምስ ተረኸበ፣ ረቢ ድማ ሰሊጥልና፣ ወልዕያዙ ቢላህ፣ ደቅና ካብ ክስታን ወሊደን። ደቅና ነቲ ዝግብኦ ሒጃብ ክገብራ ኣብየን። ጥራሕ ነብሰን ይወፃ። ስረ ተኸዲነን፣ ሕማቕ ተኸዲነን ክወፃ እንከለዋ፣ ነቲ ሃይማኖት፣ ነቲ ዲን ረቢ ስብሓን ወተዓላ ዝኣዘዞ ንዑ ነፅገን ክኸዳ እንከለዋ፣ ከመይ ገይሩ እቲ ዒፋ፣ እቲ ፅፈት ከመይ ገይሩ ክርከብ ይኽእል? ኣይከውንን እዩ። ፌስታ ተረኺቡ ኢልካ ናይ መንግስቲ፣ ንሳተን፣ ፅቡቕ ተኸዲነን፣ ሚክያጅ ገይረን፣ ነቲ ፌስታ ክውዕላ ክኸዳ እንከለዋ፣ ንስኻ ሰብኣይ እንድሕር ደኣ ስቕ ኢልካ ሰብኣያ ኾንካ ንሰበይትኻ ትኹን ጓልካ ትኹን ስቕ ኢልካ እንድሕር ገዲፍካያ ክትወፅእ፣ ከመይ ገይሩ ዝሙት ዘይርከብ? ንሳ ካብ ድሕሪ ልዕሻ ክሳዕ ፈጅሪ እንድሕር ደኣ ንጥርጥር ክትብል፣ ጓይላ ክትብል፣ ይሂ እንታይ ኣሎ? ፌስታ እዩ ኢልካ፣ ኣውደ ኣመት ኢልካ፣ ነምዚ ክግበር ከሎ፣ እቲ ቤተሰብ ስቕ ኢሉ ክሰዳ እንከሎ፣ ንሱ እዩ በዓል ሙሲባ ዝገብር ዘሎ። መንግስቲ መፅያ ካብ ገዝኣ ብሓይሊ ኣይተውፅኣን እያ። ንምፃእ ኣብ ሳዋ። ኣብ ሳዋ ፍዕለን፣ እዚ መንግስቲ፣ ብሽም ናይ ውትህድርና ኢሎም ንጓል ኣንስተይቲ ምስ ወዲ ተባዕታይ ይእክቡ ኣለዉ። እዚ ሙንከር እዩ። ሙንከር እዩ። እቲ ህዝቢ ተኣኪቡ ነዚ ነገር እዚ፣ ያ ጀማዓ፣ ካብ ቤተሰብና ሰብኡት ውሰዱ ድላይኩም፣ ግን ኣዋልድና ግደፍወን ክብል ኣለዎ። ኣይብልን እዩ። ክብል ኣለዎ ብለካ ኣለኹ። ክብል ኣለዎ። ምናልባት መንግስቲ ክትኣስር ትኽእል እያ፣ ክትቀትል ትኽእል እያ። ሰብ ኣብዚ ነገር እዚ እንድሕር ደኣ ሞይቱ፣ ህወ ፊ ሰቢልላህ እዩ ዝመውት ዘሎ። ንምእንቲ ንዕርድኻ ኢልካ ክትመውት ከለኻ፣ መን ማተ ዱነ ዕርድሂ ፈህወ ሸሂድ ኢሎም በዓል ሰይድና መሓመድ ሰለላሁ ዐለይሂ ወሰለም። ንሕና ደቅና ኣይንልእኽን ኢና፣ ደቅና ኣይንህብን ኢና ክብል ኣለዎ እቲ ህዝቢ። ድሕር ወሲዶሞ ቀቲሎሞ፣ ህወ ሸሂድ ፊ ሰቢልላህ። ወይ ድማ ኣክንዲ ጓል ኣንስተይቲ ትኸይድ ገንዘብ ክንከፍል ዝከኣለካ ጥሪት የለናኻ፣ ጥሪት ኣኪብካ ኣብ ብዑር ድዩ ብዕራይ ድዩ ክልተ ብዕራይ ሰለስተ ብዕራይ ትህብ፣ ክልተ ግማል ሰለስተ ግማል ትህብ ንመንግስቲ። ተማም፣ ምእንቲ ጓልካ ኣብዚ ከምዚ ከይትኸይድ። ግን ንስኻ ወዲ ተባዕታይ ኣምፂእካ፣ ጓል ኣንስተይቲ ኣምፂእካ፣ ኩላቶም ኣጉባዝ ብሓንሳእ ኣብ ሓደ ሙዓስከር ክትገብሮም ከለኻ ዝሙት ክርከብ እዩ። ወደቂ ድቃላ ድማ ክውለዱ እዮም። ሽዑ ፍረ ገድሊ ክበሃል እዩ። እዚ ሙንከር እዚ ህዝቢ ስቕ ኢሉ እንድሕር ርእይዎ ዓዛብ ወርድ። ነስኣል ኣላህ ኣልዓፊያ ወሰላም። ላኪን ላእ ክብል ከሎ ህዝቢ፣ ንሕና ደቅና ኣይንህብን ኢና፣ ከምዚ ዝኣመሰለ ኣይከውንን እዩ፣ ንዑ በጃኻትኩም ሓር ረእዩልና። ኣታ መንግስቲ ፊቅ ክበሃል እንከሎ፣ እቲ መንግስቲ፣ እንተ ደኣ፣ ተረኺቡ እዩ። ተረኺቡ እንድሕር ደኣ ኣቢሉ ተረኺቡ እዩ እዚ ጉዳይ ሸኽ ብርሃን። ምናልባት ኣብ በዓል መታሕት ሓደ ግዜ ልክዕ ከምኡ ደቂ ኣንስትዮ ንህብን ኢና ኢሎም ሴፍ ሒዞም ወፂኦም፣ እቲ ዝነበሮም ሴፍ ተዋጊኦም እዮም። ክንደይ 54 ገለ ኾኑ ተቐቲሎም እዮም ሽዑ። እዋ፣ ኣነ ኣብቲ ግዜ እቲ ማለት እዩ። ሕጂ እቲ ግብረ መልሲ ኣለኻ፣ ኩሉ ህዝቢ ኤርትራ ክትሳተፎ። ኩሉ ህዝቢ ኤርትራ ነዚ ነገር እዚ ንሕና ክንጸግ ግብኦ ማለት እዩ። ክንነጽጎ ኣለና። ክንነጽጎ ኣለና። ክንቃለስ ኣለና ብዝከኣለና። ኣማ ስቕ ኢልካ ክረኣይ ጓል ኣንስተይቲ ዕጥቃ ተኸዲና ኣቢላ ዘይስራሓ ክትሰርሕ ክትወፅእ ክተብል ወይ ድማ እቶም መሻይኽ ይወፃ እንድየን ነይረን ብዘበን ሰይድና መሓመድ ዓለይሂ ሰላቱ ሰላም ኢልካ ነዚ ነገር እዚ ምርግጋፅ ወልዕያዙ ቢላህ ኣብ ዓብዪ ዘንቢ ኣትው ኣለዉ። እቶም ዑለማ ንገዛእ ርእሶም። በል ሙፍቲ ከምኡ ኢሉ ነይሩ ሸኽ ኣልኣሚን። ሙፍቲ ሕጂ ከምዚ ክብል ከሎ ኣብ ዓብዪ ዘንቢ ኣትዋ ኣብ ሕወይ ትብል መፅሄት ተሓቲቱ። ከመይ ገይሩ ነዚ ነገር እዚ ሕጂ ሓላል ይብል? እዚ ሙንከር እዩ። ሙንከር ሙንከር። ኣብ መፅሄት ሕወይ ትብል ተሓቲቱ ከምኡ መልሲ ሂቡ ነይሩ እቲ ግዜ። እሞ እዚ ሕጂ ሪኢኻ ኣለኻ የጋጊ ኣሎ ንሰብ ማለት እዩ። የጋጊ ኣሎ ንሰብ። ስለዚ ካብቲ ሓላፍነት ዘለዎም ከዓ ፀገም ኣሎ ማለት እዩ። ጠብዓን እዚ ዓብዪ ሙንከር እዩ። ሸኽ ብርሃን ክምለሰካ እዩ፣ ምናልባት ክንቅፅላ ኢና። ሸኽ ዓብድልዓሊም ምሳይ ኣለኻ? ሸኽ ዓብድልዓሊም። እወ ኣለኹ። ኣንተ ወይ ሓደ ነገር ኣተሲእካ ነርካ ማለት እዩ። ኣብዚ ብፍላይ እዚ ናይ ሴዳው ዝገብሮ ዘሎ ኣብ 1979 ተመስሪቱ ዳርጋ ሕጂ 186 ዝኾኑ ዓድታት ዋፊጎም ማለት እዩ፣ ፈሪሞምሉ። ሕጂ እቲ ካብዚ ዝገርም እንታይ ኣሎ? ምናልባት ኣብ ኣሜሪካ ፈሪማ፣ ነገር ግን ኣየፅድቆቶን። ክልተ ነገር ኣለዎም ዓድታት፣ ይፈርማ ግን የፅድቆ ኣየፅድቆን ከዓ ካልኣይ እንተኣሽሙ ገብራ ማለት እየን። የፅድቆ እንድሕር ኣፅዲቃቶ ኣብቲ ዓዲ ኣብቲ ሕጊ ይወፅእ ማለት እዩ። ሕጂ ኣሜሪካ ንባዕላ 67 ቮት ከተምፅእ ኣለዋ ነዚ ከተፍቅድ ማለት እዩ። ሕጂ መብዛሕቶም እምቢ ኢሎም እቲ ክርከብ ኣይተኸኣለን እዚ ቮት እዚ። ኣሜሪካ ንባዕላ ኣየፅደቐቶን እቲ ጉዳይ ማለት እዩ። ሕጂ እቲ ህዝቢ ኣሜሪካ ኣየፅደቐቶን በቲ ተኣሽሙ ዘሎ። ሕጂ እንታይ ክብለካ ደልየ፣ እዚ ናይ ሴዳው ማለት እዩ። ሴዳው ኣጀማምርኡ እንድሕር ርኢኻዮ ብምንታይ እዮም ጀሚሮሞ? ናይ ጓል ኣንስተይቲ ክብረት ክንሕልው ኢና ኢሎም እዮም ጀሚሮም። ብጓል ኣንስተይቲ ክብረታ፣ ከምኡ እውን ሰራሕተኛ ኣብ ፋብሪካ ድያ ኣብ ግሊ ድያ ኣብ ዝኾነ ክትሰርሕ ከላ ናታ ክብረት ክሕለዋ ኣለዎ። በል ሓሊፎም እቲ ናታ ክብረት ጥራሕ ዘይኮነ ናይቲያ ነብሳ ሸይጣ ትንግድ፣ ብነብሳ ሸይጣ ትመሓደር፣ ንዓኣ እውን ንገዛ ርእሳ ኣብ ዝሙት ዘላ ማለት እዩ። ንዓኣ እውን ሙሉእ ዝኾነ መሰል ክህልዋ ኣለዎ ኢሎም ኣፅዲቖምላ ማለት እዩ። ከምዚ እናበለ ሕጂ ናብቲ ሕጂ ንዛረበሉ ዘለና ወዲ ንወዲ ጓል ንጓል ክምርዓዋ ኣለዎ፣ እዚኦም እውን መሰሎም ክሕለዋ ኣለዎ ኣብ ዝብል ዝኣተዉ ማለት እዮም። ሕጂ እዚ ምናልባት ኣብ ሃገርና እዚ ጉዳይ ብዙሕ የለን ይኸውን፣ ግን ከም ሃገር ፀቕጢ ተገይሩ እዚ ክቕበልዎ ከም ዝግበር ምናልባት ሱዳን ተቐቢላቶ ኣላ ሕጂ ኣብዚ ናይ መጨረሻ ማለት እዩ። ስለዚ እዚ ሕጂ እዚ ናይ ናን ጋቨርንመንት ዝኾነ ወይ ከዓ መንግስታዊ ዘይኮነ ትካል እዚ ብሕቡራት መንግስታት ዝኸይድ በተን ዓበይቲ ተቢሉ ዝኸይድ ኩለን ኣውሮፓ ዘለዎ ማዕረ ክንደይ ኣስጋእ እዩ ንሕና ከም ሙስሊሚን ማለት እዩ? ጠብዓን እዚ ክልተ ዓይነት ፀገም ኣሎ ማለት እዩ። ከም ዝዘከርካዮ 189 ዳኣኽለ ሃገራት ክፍርማ ከለዋ ምፍራም ማለቱ ግን እቲ ሕጊ ተቐቢለ እየ ማለት ኣይኮነን ማለት እዩ። ንምፍራም ዳ እምበር ፈሪመናሉ ኣለዋ። ካብኣተን ካብተን ዝነፀግኦ ወይ ኣብ ግብሪ ደየውዓልኦ ኣሜሪካ ሓንቲ፣ ከምኡ እውን ኣውስትራልያ፣ ከምኡ ከዓ ቫቲካን፣ ከምኡ እውን ኢራን፣ እተን ዘይተቐበልኦ ነዚ ነገራት እዚ ማለት እዩ። ስለዚ እቲ ደረዳእካ እንታይ እዩ? እተን ሃገራት ምዕቡላት ዝበሃላ ከም በዓል ኣውስትራልያ ነዚ ነገር እዚ እንድሕር ዘይተቐበሎ ዋላ ተፈረማሉ፣ ንምንታይ ኢኹም ዘይተቐበልኩሞ ኢሎም ምስ ዝሕተቱ ምስቲ ናህና መሰረታዊ ሕጊ ድዋቃዕ እዩ ኢሎም ማለት እዩ። ስለዚ ነጥብታት ኣሎ ማለት እዩ። እዘን 30 ነጥቢ ስምምዕ ገይሮምለን ዘለዉ ብበዝሕ ኣብ ካልእ ሃገራት ዳርጋ ኣብቲ መዓልታዊ ናብራ ይህልዋ እየን፣ ኣብቲ ሕጊ ወላ ፅሑፍ እንተደየለ ማለት እዩ። ኣብ በዓል ኣሜሪካ ጓል ኣንስተይቲ እቲ ቃል ቀዳማይ ነገር ሕጂ ክንርድኦ ዘለና እቲ ተሸፊንዎ ዘሎ ቃል ማለት እዩ፣ መሰል ጓል ኣንስተይቲ ንምሕላው። እዛ ቃል እዚኣ መን ኣለዎ ድቃወማ? ሓታ እስልምና ኣብ ቁርኣን ኣያት ከማን ወሪዱ፣ ኣብ ረሱል ሰለላሁ ዐለይሂ ወሰለም እውን ኣሓዲስ ኢሎም፣ ወለሁነ ምስሉ ለዚ ዐለይህና ቢልማዕሩፍ። ስለዚ ሕጊ መሰል ናታ ግቡእ ናታ ኣለዋ፣ መሰል ናታ ኸ ኣለዋ። እዚ ነገር እዚ ቃል ኣብኡ ኣይኮነን ጸገም ዘሎ። ጸገም ዘሎ ኣብቲ ብኑድ ወይ ከዓ ነቲ ዓንቀጻት፣ 30 ዓንቀጽ ናይዚ እትፋቅ እዚ ገይረሞ ዘለዋ፣ ሓደ ሓደ ምስ ሃይማኖት ድዋቃዕ ኣሎ፣ ሓደ ሓደ ምስ ባህሊ ድዋቃዕ ኣሎ፣ ሓደ ሓደ ምስ ሕጊ ናይ ሃገርካ ድዋቃዕ ኣሎ ማለት እዩ። ሕጂ እዚ ጽቕጠት እዚ ናባና ክሳዕ ክንድቲ ተደይ ኣተወ ብኻልእ መገድታት ገይሩ ካብ መጀመርታ ክኣትወና ጸኒሑ። ከምዚ ዓንተወ ሸኽ ብርሃን ዝዘከሮ እንተ ደኣ ርኢ ኣቢልካዮ እቲ ፈሳድ ካብቲ መግዛእቲ ብጥልያን ብእንግሊዝ ከምኡ እውን ብናይ ኢትዮጵያ ክንሪኦ ከለና ክንቅጽል ከለና ከምኡ እውን ኣብቲ ሰውራ እንተ ደኣ ርኢኻዮ ኩሉ ግዜ ጓል ኣንስተይቲ ከም ብዳዓ እዮም ዝጥቀሙላ ነይሮም። ከም ኣቕሓ ገይሮም ኣብ ደርፍታት እንዳምጻእካ ኣብ ገለ እንዳምጻእካ ከመይ ጌርካ ብሓይሊ ተደይ ወሰድካየን ብምስሓብ ባዕለን ሃዲመን ካብ ገዘአን ከም ዝወፃ ምግባር እቲ ምስቲ ባህልን ምስቲ ሕጊ ድዋቃዕን ኩሉ ነገራት ተፈፂሙ እዩ ኣብ ኩለን። ድኸፍአ ከዓኒ እቲ መንግስቲ ባዕሉ ነዚ ነገር እዚ ዳይሬክት ከምዚ ዝበሎ ሸኽ ብርሃኑ እንድሕር ደኣ ሓፍላ ከፊትካላ ንሓንቲ ጓል ኣንስተይቲ እሞ እንድሕር ደኣ ከልኪልካያ ንዓኻ ብዙሕ ፀገም ድወርደካ ፈሊጥካ ወሳ ድማ ሓደ ክልተ እጥሚናን መን እዩ ዝኽልክለኪ እንዳበልካ እንዳነገርካ ሕጂ እቲ መንግስቲ ኣነ እንታይ ገይረካ ክብለካ ኣብ ሽዑ መጨረሻ መፅዩ ማለት እዩ። ጓልካ ባዕላ ወፅያ ብለካ ጉድለት ኣለና ኣብ ቦታ ኣብ ወለዲ ማለት እዩ ጉድለት ኣለና ኣብ ደቅና። ላኪን እቲ ሕጊ ክሕግዘካን ክደፍኣካን ከሎ ንዓኻ ኢድካ ክኣስረካ ንዓኣ ወይ ንወዲ ተባዕታይ እውን ኢዱ ክፍንዎ ከሎ እንታይ ይመፅእ ማለት እዩ እዚ ነገራት እዚ። ስለዚ እዚ እትፋቅ ናይ ስዳዋ ብዙሕ ህዝቢ ዘይፈልጦ ግን እተን 30 ነጥቢ ሰብ እንድሕር ደኣ ሓደ ብሓደ ርእይወን ሓደ ሓደ ነገር ኣሎ ከም ቃላት ትሰማማዓሉ ኢኻ። ጓል ኣንስተይቲ ክትግደድ የብላን። ጠይብ ኣብ እስልምና ተገዲዳ ትመርዖ ጓል ኣንስተይቲ ኣይትመርዖን እያ። ሓታ ረሱል ሰለላሁ ዐለይሂ ወሰለም ገሊጾምልና ከመይ ኢልካ ክትምርዓዋ ከለኻ እድንሃ ያ ብቃል ሰሪሕ ኣነ ኦኬ ይቕበሎ ኣለኹ ነዚ ወዲ እዚ ትብል ወይ ከዓኒ ብሓያእ ድማኒ ሱቕ ትብል ማለት እዩ። ሓፊራ ተቐቢላቶ ከም ምዃና ምልክታት የርእየካ ማለት እዩ። እዚ ሓደ። ስለዚ እዚ ኩሉ ነገራት እዚ መሰላት ናታ እዩ። ኣብ ርእሲኡ ድማ ግቡኣት ከ ኣለዋ። ስለዚ እዚ ናይ በዓል ሲዳዋ ኣብ ዓለም ተገይሩ ዘሎ እንታይ ርኢናዮ እቲ ዝበዝሕ ኣብ ዓለማት ፈሪመን ዘለዋ ኣብኡ እቲአን ተሓፉዝ ላ ኢለን ኣብየን ዘለዋ ቫቲካን። ንምንታይ ቫቲካን እምቢ ኢላ ኣብየን እንድሕር ኢልና ሕጂ ኣብ ውሽጢ ክንዲ ምንታይ ዓዲ እያ እዚኣ? ክንዲ ኣስመራ ከማን ኣይትኸውንን ትኸውን ከም ስፍሓታ። ጠይብ፣ እዚ ከም ሕጂ ሃገር ትፍለጥ ኣብ ዓለም። እወ፣ ሸኽ ዓብዱልዓሊም፣ እዚ ሕጂ ነቲ ሙስሊም ታርጌት ዝገበረ ዶ ኸውን? እወ፣ ካብ መጠን ላዕሊ ኣነ እንተ ርኢ ኣቢልካዮ ቀዳማይ ነገር እዚ እትፋቅ እዚ ኣብ ግብፂ እዩ ተገይሩ መስለኒ ከም ዝከረኒ ኣነ ናይቲ ግዜ እዋን ዝነበሮ ማለት እዩ። ኣብ ርእሲኡ ነቲ ሕብረተሰባት ከምቲ ዓንተወ ዝበልክዎ እነሆም ኡናሱን ኣኽርጅሆም ምን ቀርየትኩም እነሆም ኡናሱን የተጣሃሩን። እቲ ሙስሊም ሃገር ክሳብ ሕጂ ስቲል ሙሓፊዝ እዩ ዘሎ። ስቲል ብናይ ወላዲ ቦታ ኣሎ፣ ወልይ ኣልኣምር ዝበሃል ኣሎ። ምናልባት ሕጂ እተን ሓደ ክልተ ተሪፈን ዝነበራ ከምዚ ዓንተወ ዘክርካዮ ሱዳን እዛ ሓዳሽ መንግስቲ እዚኣ ሕጂ ክፍርም እየ ኢላ ኣላ፣ ክሳብ ሕጂ ፈረመትን ነይራ። ከምኡ እውን ኣብ ገልፍ ካውንትሪ እንተሪኢኻዮ እዚ ነገራ እዚ ሕጂ ወልይ መርኣ ድብል እንዳነፀግዎ ከዱ ኣለዉ። ዓው ኢልካ ብጋህዲ ብግብሪ ምስቲ እዚ ሕጂ እንተ ሪኢኻዮ እዚ ኩሉ እዚ ነገራት እዚ ኣብ በዓል እዘን ሕጊ እዚአን ዝፀሓፈኦ ወይ ዝደፈኦ ንቅድሚት ንክወፅእ እዚ ነገራት እዚ ኦልሬዲ ፍሩስ እዩ ነይሩ ኣብኣቶም። ላኪን ከምቲ ድብልዎ ሓንቲ ዛንያ እንድሕር ኮይና ኩለን ደቂ ኣንስትዮ እንታይ ክኾና እትምነ? ዘዋኒ ክኾና እትምነ። ምክንያቱ እስ ነብሳ ስኸፍክፍ ብላ እዩ። እቲ ሕልና ናታ ንፅርይቲ ክሳብ ክትሪኦ ከላ እቲ ነብሳ ይወቕዓ ስለ ዝኾነ ከምቲ ናታ ኣብቲ መገዲ ክትወድቕ ትደሊ። እቲ ወዲ ተባዕታይ እውን ገዲ ፀጋም ሒዙ ድኸይድ እውን ፅሩይ ሰብ ወይ ፅፉፍ ሰብ ቅኑዕ ሰብ ናይ ዒባዳ ገይሩ ናይ ኣብ መንእሰዩ ድግዛእ ክሪኦ ከሎ ኩሉ ግዜ ክዳይቆ ኢኻ ትርኢ። ንምንታይ እሞ ከምኡ ክኸውን ስለ ዝደሊ። ከምኡ ክኸውን ካብኡ ክወፅእ ኢላ ስለ ዝደሊ። እወ፣ ምክንያቱ እንድሕር ደኣ ማዕረ ኮንካ ክልቲኻ ኣብ ሓደ ጉድጓድ ኣቲኻ ዋላ ሓንቲ መን እዩ ንመን እዩ ክሓሚ? ባረከላ ፊክ ሸኽ ዓብዱልዓሊም። ምናልባት ሸኽ ብርሃን እቲ ግዜ ይኸይድ ስለ ዘሎ ምናልባት እንታይ ዝብል ኣሎ ምስለካ? ኣብ ሃገርና ምናልባት ኣብቲ ናይ ዓረብ ጠቒስኩሞ ነርኩም ዝሓለፈ ግዜ ኣብ ሃገርና ክልተ እስላም ዝኾኑ ቤተሰብ ኣለዉ። ካብኣቶም ወድን ጓልን እንተ ደኣ ወሊዶም ወይ ከዓ ዚና እንድሕር ወሊዶም ከምቲ ዝበሃል ኣክባ ወይ ከዓ ክልቲኦም የመራዕዎ ማለት እዩ። እንታይ ክግበር ዘለዎ ሕጂ እዚ? እንታይ ክግበር ኣለዎ? ከምዚ እንድሕር ተረኺቡ ስኒ እንታይ ክግበር ኣለዎ? እወ፣ ቀዳማይ ነገር ከምዚ ክርከብ ከሎ እቲ ሰብ እቲ ቤተሰብ ዓቢ ሙሲባ ከም ዝወረደ ክርድኦ ኣለዎ። ወፍርሕን ስንባዶ ኣብ ልቦም ከሕድሩ ኣለዎም። ካብ ረቢ ስብሓን ወተዓላ ማለት እዩ። እቲ ነገር ብሽለልትና ክርእይዎ የብሉን። እቶም ሽማግለ ነዚ ነገር እዚ ዝፈርዱ ነቲ ቤተሰብ ኣብ ከምዚ ዝወደቐ ከፈራርሕዎ ኣለዎም ብረቢ ልዓለሚን ስብሓንሁ ወተዓላ። ويتوبوا إلى الله سبحانه እዚ እዩ ቀዳማይ ነገር። ንምንታይ ኣሽንኳይዶ ዚና እቲ ሰብኣይ ንሰበይቱ ዝተጋሰሰ ስጋዊ ርክብ ዝገበረ ጸይሙ እንከሎ ብግዜ ረመዳን እንዳጎየ መጺኡ ሃለክቱ ያ ረሱላላህ ሃለክቱ ሃለክቱ እንዳበለ መጺኡ ኣብ መስጊድ። ሃለክት ማለት ጠፊኤ ማለት እዩ። ሕጂ ሰይድና መሓመድ ዓለይሂ ሰላቱ ሰላም እንታይ ኣጥፊእካ? እቲ መጥፊእኻሲ እንታይ እዩ? እንታይ ጌርካ? ኢሎሞ ሰይድና መሓመድ ኢልዎም ወቃዕቱ ዓላ እምረኣቲ ፊ ነሃሪ ረመዳን። ሰበይተይ ደቂሰ ኣብ ረመዳን። ርኢ ሕጂ እዚ ከቢራ እዩ። ማለት ሸሁራን እታ ግዜ ዳርጋ ሓፃር እያ ዘላ። ሕጂ እቲ እዞም ቤተሰብ እዚኦም እንታይ ክገብሩ ኣለዎም? ማለት እንታይ ክገብሩ ኣለዎም? ረዳእካ ኣለኹ ኣነ እቲ ነገር እዚ ከቢድ ከም ምዃኑ ክርድኦም ሓደ በል። ካልኣይ እዛ ጓል ኣንስተይቲ ድማ ድሕሪ ደኣኒ ብዚና እንተ ደኣ ረኺብዋ ተኾይኑ ከብዳ ክፀሪ ኣለዎ። ወሊዶም እዮም። ድሕሪ ወሊዶም ድዮም? ወሊዶም፣ ድሕሪ ወሊዶም ሕጂ ኣክባ ተባሂሉ። ድሕሪ ደኣኒ ደይ ተፀኒሳ ክሳዕ እቲ ከብዲ ናታ ስጋዕ ትሓርስ ክፅበዩ ኣለዎም። ምስ ሓረሰት ሽዑኡ ካብቲ ንፋስ ናታ ምስ ኣበለት ትምርዓው ማለት እዩ። ንዕኡ ተምርዕዋ። ንዕኡ ክትምርዓው ትኽእል እያ፣ ንኻልእ እውን ክትምርዓው ትኽእል እያ ማለት እዩ። እቲ ቆልዓ ከዓ ወዲ ድቓላ እዩ። ወልዕያዙ ቢላህ። ሕጂ ብፍላይ ኣብ ምንታይ እዩ ዘሎ መሰካ? ኣብቶም ክልተ ሰባት ክልቲኦም የመራዕዎም ማለት እዩ። እዚ ኩሉ ተገይሩ ድሓር የመራዕዎም። ምስ ተመርዓው ሕጂ ሃል እዚ መርዓ እዚ ከመይ እዩ? ኣብ እስልምና ነዝራ እስልምና ከመይ እዩ? እዚ ናይ ክልቲኦም መርዓ ኣብ ዚና ገይሮም ተራኺቦም ሓደ ቆልዓ ተኣሽሙ ኣለዎም። ሃል እዚ ማለት ከም ሓደ ፅገና ዶ ኸውን? ይስላሕ ኸውን? እቲ ዓቅድ ሰሒሕ እዩ። እቲ ዓቅዲ ናይ መርዓ ሰሒሕ እዩ። ለኣኑ እዚ ሰብ እዚ ብርዳ ናቱ ምናልባት ፀቕጢ ገይሮምሉ ክኾኑ ይኽእሉ እዮም። ላኪን ኣብ መጨረሽትኡ ሕራይ ይብል እዩ። እሳ ድማ ሕራይ ትብል እያ። ወካብ ቤተሰባ እዩ ድሓታ ዘሎ። እቲ ኩሉ ኣርካን ናይ ኒካሕ ሲ ተፈፂሙ እዩ። ማህሪ ኣሎ፣ ወዚታ ኣሎ። ከመርዕዎ ክእሉ እዮም። ሊዛሊክ ንምንታይ እቲ ዘንቢ ናይ ዚና እዩ ዘሎ። እቲ ዘንቢ ናይ ዚና ላኪን ይስምዖም የለን። ላ ነቶም ሽማግለ ወላ ነቶም ቤተሰብ ይስምዖም የለን። ስተርዋ ስተርዋ በሃል። ኸላስ እዚ ስድራ ቤት እዚ ኣብዚ ነገር ዝወድቕ ፅባሕ ንጎ ካልኣይ ስድራ ቤት ትወድቕ፣ ሳልሳይ ድማ ራብዓይ ሓምሳይ ከምዚ እንዳበለ ይዝውተር። ከምዚ ሕጂ ተዘውትሩ ዘሎ ብዓድና። ኸላስ ስተርዎም ስተርዎም ምበሃል ወልዕያዙ ቢላህ ልምዲ ኮይኑ። እዚ ሲ ክተርፍ ኣለዎ፣ ስንበዶ ክህሉ ኣለዎ፣ ሙንከር ከም ተረኸበ ክርዳእ ኣለዎ። ስለዚ እንታይ ክንገብር ኣለና? ናይ መጨረሻ ኣማ እቲ መርዓ ዝተገበረ መርዓ ሰሒሕ እዩ። خصوصا እንድሕር ደኣኒ ብጥንስቲ ተልያ ኣብዚ ኺላፍ ኣሎ። ጥንስቲ እንከላ መርዓ እንተገይሮም ገሊኦም ዑለማ ይበቅዕ ይብሉ፣ ገሊኦም ከዓ ኣይበቅዕን ይብሉ። ላቡዳ እቲ ከብዳ ክትሓርስ ኣለዋ። ሓሪሳ ፀፊፋ ፀርያ ትምርዓው። ምስ ተመርዓወት العقد صحيح። ላኪን ንሕና ኣብዚ እዚ ኮነ ዘዛርበና ዘሎ እቲ ሙንከር ወዲቑ ሲ ንምንታይ ስቕና ንሪኦ ኣለና? ክሓስብ ኣለዎ። ንምንታይ ሲ ብዛዕባ ናይዚ ሲ እቶም መሻይኽ ኣብ ዓድና ኣብ መሳጊ ንምንታይ ደ ይዛረቡ? እዚ ሙንከር ከም ምዃኑ ንምንታይ እቶም ሽማግለታት ኣኪቦም እውን ነዚ ነገር ዝርከብ ዘሎ ያ ጀማዓ ጓል እከለ ከምዚ ኮይና ወዲቓ፣ ወዲ እከለ ከምዚ ኮይኑ ወዲቑ ክበሃል እንከሎ ሲ ንምንታይ እዚ ንገድፍ ኢልካ ሰብ ክዛረብ ኣለዎ። ፊ ሰቢልላህ እንድሕር ኮሪኻ ረቢ የርፍዓልካ እዩ። طيب፣ እዚኣ በርናምጅ የድልያ ካልእ፣ ምክንያቱ እቲ ሕብረተሰብ ኣብ ኤርትራ ዘሎ ወላ እቶም ድዓት እውን ሃል ንሳቶም ሕቁቅ ኣለዎም ድዮም ንክዛረቡ? ስለዚ ኣነ ምፅኤልካ ሓዲስ ናይቲ ሃለክ ዝበለ ኣብ ረመዳን እኳ ምስ ሰብ ተጋስ ሃለክ ዝበለ ሰይድና መሓመድ ፍዕለን ከም ዝሃለከ ኣረጋጊፆም። ኣብዚ ኢና ንወድቕ ደኣ ከመይ ማለት እዩ? ዓብዪ ሙንከር እዩ። ሊዛሊክ እዚ ኩሉ በላእ ወሪድና ዘሎ እዚ ወዲ ክንድዝን። ስለዚ ባረከላ ፊኩም። ተወዲኣ ኣላ እታ ግዜ ይቕሬታ። ከምኡውን ሸኽ ዓብዱልዓሊም ምናልባት ክበካ ሓሲበ ነይረ ግን ተወዲኣ ናይ መጨረሻ ቃል ምሰማዕና ነርና ግን ተወዲኣትና ኣላ። ኢንሻላ ካልእ ግዜ ክትመፃና ኢኻ ማለት እዩ። ኢንሻላ ክንዕውደካ ኢና። ኢንሻላ። نسأل الله العظيم رب العرش الكريم أن يرفع عنا بلاء الزنا. آمين، آمين. اللهم ارفع عنا الزنا. آمين، آمين. آمين. والبلاء والزلازل آمين. والمحن آمين. عن بلدنا إريتريا خاصة آمين. آمين. وعن سائر بلاد المسلمين عامة. آمين. ዱዓ ንግበር ረቢ፣ ጠሃራን ዕፈትን ረቢ ሃበን ደቅናን ኣንስትናን። ኢንሻኣላህ። ወጠሃራ ወዕፋ ረቢ ሃቦም ከኣ ደቅና። ዕፋ ወጠሃራ ካብ ረቢ እዩ ስብሓነ ወተዓላ። ዱዓ ንግበር። ሰለላሁ ዐለይሂ ወሰለም። ባረከላሁ ፊክ። ሽኩረን። ወላ ሓንቲ ግዜ የለን፣ ኢላ ከመስግነኩም ጥራሕ እዩ ዘለኒ። ባረከላሁ ፊኩም፣ ጀዛኩሙላሁ ኸይረን። ሸኽ ብርሃን ስዒድ ኣብ ስቱድዮ፣ ከምኡ እውን ካብ ስቱድዮ ወፃእ ሸኽ ዓብዱልዓሊም ኢድሪስ፣ ብጣዕሚ እንዳመስገንኩ፣ ነቶም ኣብዚ ዝከታተሉ ዘለዉ፣ ነዚ መደብ ዝሰምዑና ዘለዉ እንዳመስገንኩ፣ ኣብ ዝመጽእ ዘሎ ግዜ ሰሙን ክሳብ ንራኸብ ደሓን ኩኑ እንዳበልኩ፣ ሰላሙ ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.